ቅድሚ ቁሩብ መዓልታት ኢንግሊሽ ቋንቋ ብሓፂር ግዜ ከመይ ጌርኩም ትኽእሉ ዝብል ቪድዮ ሰሪሐ ነይረ። ብዙሓት ሰባት ፈቲኹማ ከዓ ኣብ ሰሙን ዘይመልእ ልዕሊ 10,000 ተራእያ ማለት እዩ። ካብተን ብብዝሒ ዝተሓተትክወን ሕቶታት ሓንቲ ከዓ ኣነ ኢንግሊሽ ቋንቋ ክሰምዕ እኽእል እየ ግን ከዓ ክዛረብ ኣይክእልን እያ ትብል ማለት እዩ። So don't worry, it's not your only problem. ናትኩም ሽግር ጥራይ ኣይኮነን። So ሎማዓንቲ three simple but not easy ways to speak English፣ ሰለስተ ቀለልቲ ግን ከዓ ከበድ ኢንግሊሽ ቋንቋ ክትዛረቡለን ትኽእሉ መንገድታት ሒዘልኩም መፅአ። ስለዚ ዘረባ ከይንወሓልኩም ናብታ ቪድዮ ክብለኩም፣ ብፍላይ እታ ሳልሰይቲ ክትጠቕመኩም ስለ ትኽእል ክሳብ መወዳእታ ምርኣይ ትርስዑ ማለት እዩ። So እታ ቀዳመይቲ shadowing with movies ወይ ከዓ ምስ ፊልምታት ምድጋም። ፊልም ምስ ረኣና ደድሕሪኣ ምድጋም። ንምንታይ ዝጠቕመና እንተኢልና እዚ እቲ ዝተዛረብዎ ሰባት ከም ናቶም ኢሞሽን ከም ናቶም ስምዒት ጌርና ከምቲ እሶም ዝተዛረብዎ ጌርና ክንደግም ከለና እቲ ናትና ኣዘራርባ ናቹራል ወይ ከዓ ንኻልእ ግዜ ክንዛረብ ከለና ብቐሊሉ ከምቲ ናቶም ጌርና ንኽንዛረብ ይጠቕመና ማለት እዩ። So ከመይ ጌርና ሻዶው ክንገብር ከም ንኽእል ከርእየኩም እዩ ማለት እዩ። ንኣብነት ብሓንሳብ ኮይና ሓንቲ ፊልም ንርአ። ኣነ ዝለምደሉ መንገዲ ሻዶው እንዳገበርኩ እዩ ማለት እዩ። So ነዛ ፊልም ክኸፍታ እየ፣ ሽዑ ደድሕርቶም ኣክተራት ወይ ከዓ ደድሕርቶም ተዋስእቲ ምስ ተዛረቡ ደድሕርኦም ክደግም ክጅምር እየ ማለት እዩ። So ንወላዕ። ስለዚ ሻዶው ክንገብር ከለና እቲ ናቶም ኢሞሽን እቲ ናቶም ስምዒት ብሓንሳብ ክንደግመሉ ኢና ከም ናቶም ጌርና። ምናልባት ክቕልጥፈኩም ስለ ዝኽእል እንታይ ትገብሩ? ጠጠው ተብልዋ ምሾ ትስበልዎ ምድጋም ማለት እዩ። ገለገለ ኢንግሊሽ ቀልጢፎም ስለ ዝዛረቡ ንዑ ጠጠው ኣቢልኩም ክትደግምዎ ፈትኑ ማለት እዩ። ሕጂ እዚ ኣነ ብጣዕሚ ዝፈትዋ ሜተድ እዚኣ ምናልባት ከባድ እያ። ምስ ሰባት እውን ቅድሚ ሕጂ ምስ ብዙሓት ሰባት ማለት እዩ ከምዚ ገይረ ከፅንዕ ወይ ከዓ ከምዚ ገይረ ክለማመድ ክፍትን ከለኹ ብዙሓት ሰባት እንታይ ይኾን ይብሉኒ። ኣብ ትምህርቲ ንኣብነት ዝኾነ መምህር ክዛረብ ከሎ ዝኾነ ከባድ ቃል ተሰሚዐ ክደግማ ፍትን፣ ሽዑ ኣፈይ ከምዚ ገይረ ነታ ቃል ደግማ። እቶም ምሳይ ኮፍ ዝብሉ ወይ ከዓ እቲ ምሳይ ኮፍ ዝብል እንታይ ይብለኒ? እንታይ ትገብር ኣለኻ? ይሕመካ እዩ ገለ እዩ ዝብለኒ። ስለዚ ብጣዕሚ ጠቓሚት ወይ ከዓ ኢፌክቲቭ ትበሃል መንገዲ እያ እዚኣ ማለት እዩ። ነቲ ናትኩም ናይ ምዝራብ ክእለትኩም ንምዕባይ ማለት ናይ ምስማዕ ጥራይ እንተነይሩ ናይ ምዝራብ ክእለትኩም ክትቅይረልኩም ትኽእል እያ ማለት እዩ። This is the first one, which is shadowing ማለት እዩ። ሻዶዊንግ ትበሃል ማለት እዩ። እታ ካልኣይቲ think in English፣ ብኢንግሊሽ ክትሓስቡ ጀምሩ ማለት። ምሕሳብ ቋንቋ ኣለዎ ድዩ ክትብሉ ትኽእሉ ኢኹም። Of course it has፣ ኣለዎ ማለት እዩ። So ከመይ ጌርኩም ብኢንግሊሽ ከም ትሓስቡ ከርእየኩም እዩ። ንኣብነት ንስኹም ትግርኛ ትሰምዑ፣ ብትግርኛ ትሓስቡ፣ ስለዚ ከዓ ትግርኛ ትዛረቡ ማለት እዩ። ብኣንጻሩ ግን ኢንግሊሽ ትሰምዑ ኢኹም ግን ትሓስብሉ መንገዲ ኢንግሊሽ ኣይኮነን፣ ኦልሬዲ ብትግርኛ ኢኹም ትሓስቡ ማለት እዩ። ስለዚ ነዚ ከነጥፍእ እንታይ ክንገብር ኣለና? Replace your thoughts with English or replace your ትግርኛ thoughts with English ወይ ከዓ እቲ ናይ ትግርኛ ኣተሓሳስባኹም ብኢንግሊሽ ክትቅይርዎ ፈትኑ ማለት እዩ። ንኣብነት ንስኹም ብትግርኛ ከምዚ ኢልኩም ሓሲብኩም በል፣ ኦኬ ናው ሕጂ ምሳሕ ክበልዕ ኣለኒ እንተኢልኩም ኣብቲ ሽዑ ግዜ ቀጥታ ናብ ኢንግሊሽ ክትልውጥዋ ፈትኑ፣ ቀጥታ ናብ ኢንግሊሽ ክትልውጥዋ ፈትኑ ማለት እዩ። ምሳሕ ክበልዕ ኣለኒ፣ ኦኬ። So ብትግርኛ ዋላ ሕሰብዋ እምበር ናብ ኢንግሊሽ ትራንስሌት ግበርዋ ሸዓ ኣብታ ሸዓ ግዜ ማለት እዩ። ኩሉ ትሓስብዎ ነገር ብኢንግሊሽ ከ ከመይ ይኸውን ኢልኩም ኣብ ውሽጥኹም ሕሰብዎ። ሽዑ ኣብ ክትዛረብሉ ትደልይሉ ግዜ ቀጥታ ወይ ከዓ እቲ ትደልይዎ ነገር ቀጥታ ፍሎ ክገብረልኩም እዩ ማለት እዩ። እታ ሳልሰይትን ናይ መወዳእታን ዝብልኳ ከዓ join online community ወይ ከዓ join online English speaking community፣ ኢንግሊሽ ዝዛረብሉ ቦታ ወይ ከዓ ንኣብነት ፌስቡክ ክኸውን ይኽእል፣ መሴንጀር፣ ዋትሳፕ፣ ቴሌግራም ክኸውን ይኽእል። ኣብ ከምኡታት ግሩፕ እተው። ምክንያቱ ኣብቲ ቦታ ከማኹም ሰባት ክትረኽቡ ትኽእሉ ኢኹም። ከም ናትኩም ድሌት ዘለዎም ናይ ምዝራብ ድሌት ኢንግሊሽ ክዛረቡ ዝደልዩ ሰባት ክህልዉ ይኽእሉ እቲ ቦታ። ስለዚ ነዞም ዓይነት ሰባት ክትረኽቦም ትኽእሉ፣ ከማኹም ድሌት ዘለዎም ሰባት ክትረኽብሉ ትኽእሉ ኣብ ከምዚታት ኣጋጣሚ እዩ። ሽዑ ካልእ ግዜ ተደዋዊልኩም እውን ምስቶም ሰባት ከተዕልሉ ትኽእሉ ኢኹም ብኢንግሊሽ ማለት እዩ። ነዚ መፍትሒ ዝኸውን ከዓ ናይ ዋትሳፕ ግሩፕ ከፊተ ኣለኹ ማለት እዩ። ኣብቲ ናይ ዋትሳፕ ግሩፕ ምስ ዝደለኹሞ ሰባት ከተዕልሉ ትኽእሉ ኢኹም ብኢንግሊሽ ቋንቋ ማለት እዩ። ስለዚ ንዓኹም ዝመስሉ ወይ ከዓ ከም ናትኩም ድሌት ዘለዎም ክዛረቡ ዝኽእሉ ሰባት ኣብኡ ክትረኽቡ ኢኹም። ተደዋዊልኩም ምስኦም ከተዕልሉ ትኽእሉ ኢኹም። ኣብኡ እውን ክንፀሓፍ ንኽእል ኢና፣ ክንዘራረብ ንኽእል ኢና ማለት እዩ። ስለዚ ናይ ምዝራብ ተኽእሎና ብኡ ከነዕቢ ንኽእል ኢና ማለት እዩ። ካብኡ ሓሊፉ ግን ካልእ መንገዲ ተመራፂ ወይ ከዓ ካልእ ብሉፅ መንገዲ ኢለ ዝሓሰብክዎ እንታይ እንተኢልኩምኒ፣ ኣብቲ ናይ ዋትሳፕ ግሩፕ ዘለና ሰባት ዙም ዝበሃል ኣፕሊኬሽን ኣሎ ማለት እዩ። ዙም ሚቲንግ ዝበሃል ኣፕሊኬሽን ኣሎ። ኣብኡ ኣቲና ክንዘራረብ ማለት እዩ ብኢንግሊሽ። ብዙሓት ሰባት ኣቲና ነንሕድሕድና ኮንቨርሴሽን ክንገብር ማለት እዩ። ከመይ ጌርና ኢና ክንገብር ተኢልኩምኒ፣ ኣነ ናይ ዙም ሊንክ ክሰደልኩም እየ። ንስኹም እታ ኣፕሊኬሽን መጀመርያ ዳውንሎድ ትገብርዋ። ሽዑ ኣነ ብዝኣተኹሉ ግዜ ክነግረኩም እየ ኣቐዲመ። ሽዑ ሊንክ ክሰደልኩም እየ ኣብ ዋትሳፕ። ንዓ ክሊክ ጌርኩም ትኣትዉ፣ ኩላትና ኣብኡ ንራኸብ። ኣብ ምስ ተራኸብና በቃ ክንዘራረብሉ ንኽእል መንገዲ ተፈጢሩ ማለት እዩ። ምስቶም ኣብኡ ዘለዉ ሰባት እውን ክትላለዩ ትኽእሉ ኢኹም። ንኻልእ ግዜ እውን ምስኦም ክትዘራረብሉ ትኽእሉሉ መንገዲ እዩ ማለት እዩ። ስለዚ ንሎማዓንቲ እዘን ሰለስተ መንገድታት ሒዘልኩም መፅየ ነዚአን ይመስላ። ናይ ግሩፕ ሊንክ ኣብዚ ዲስክሪፕሽን ክገድፈልኩም እየ። ኣብኣ ሃሪንኩም ክትኣትዉ ትኽእሉ ኢኹም። ዙም ኣብ ዝኣትወሉ ግዜ ከፍልጠኩም እየ። ሽዑ እታ ሊንክ ክሰደልኩም እየ። ንስኹም ቀጥታ ክትኣትውሉ ትኽእሉሉ መንገዲ ክንፈጥር ኢና ማለት እዩ። So at the end, what I want to say is I'm building my own website. ናይ ባዕለይ ዌብሳይት ይሰርሕ ኣለኹ ቢለይ ማለት እዩ። So let me show you that thing and you can learn anything here. ብዙሕ ነገር ዝደለኹሞ ነገር ክትመሃሩ ትኽእሉ ኢኹም፣ ከምኡውን ክትምህሩ እውን ትኽእሉ ኢኹም። This is the new information I have. It's in progress right now. ኣብዚ ሕጂ ግዜ ኣብ ስርሒት ዘሎ ነገር እዩ፣ ግን ኣቐዲመ ከፍልጠኩም ስለ ዘለኒ፣ ዓማዊል ከጥሪ ስለ ዘለኒ እየ ኣቐዲመ ዝነግረኩም ዘለኹ ማለት እዩ። የቐኒለይ፣ ኣብ ቀጻሊ ቪድዮ ንራኸበና። Thank you so much.